لا تقبلنا تمسكن እግዚአብሔር ሆይ ማዓልትና ስለተጸበቅ ተመስገን አብዝ ቤት እዚ ስለዘለኻ ተመስገን መፍታሕ ስለዝኸውን ተመስገን አባ ምዝላል ስለዝኸውን ተመስገን ንስኻ እግዚአብሔር ስለትንቀሳቀስ ተመስገን አባ ካብዝ ቤት እዚ ኸይተለወጠ ዝምለስ ሰብ ስለዘየለ ተመስገን ያስ አባ ምስዑረትና ስለዘይንምለስ ተመስገን ቃል እግዚአብሔር አብ ዮሐንስ 9 5 ዝብል ቃል አለ አብታ ሐዋርያት ካብ ሙላዱ عور سبعي ريمو نيز سبعي زي يوسي كاب أودي ولا خاب نيولد حتى أديو هتراتي ربك نانتايلو نيتيو ما يكونه كبر إخزابير كريو أنا بزعلم كله برهان عالمي آمين ولد خات حتيتهم نوع حتيتهم نصب زعبا يسوس مزرابا يقارد نولد أنت حتى توخانو سعاب سبعي وبزعبو يزهر بيلومو أحلفهم يبومو نسوقنا نانتايلو أنا زفلت أنا قريب اللي عور كم استولدكو حجقنا يري خمزار لخو إذا حنت نقر زيا يفلت السبايز بوزوح نقرنا عين نعخو من يمثلي كابد ضغط سلمات نفزدن أبرهان ذا الساقرنا يلنا له كلام له آمين كابز عبت أمرات الله دي آمين سلازي تزمرنا له يقرم تعللنا اللي يقرب أيقربني وكسابي رادي حين النايم كم مدحنا نعل زعبي miracle يلن there is no miracle such as salvation كاب salvation زعبي miracle يلن سلازي خنا مسكونين عن كسابي ጨለማይ በራ ብርሃን ወጣልኝ ሲሆን ከሱ ጋራ እግዚአብሔር አምላክ ሆነኝ ጨለማይ በራ ብርሃን ወጣልኝ ሲሆን እግዚአብሔር አምላክ ሆነኝ ጨለማይ በራ ብርሃን ወጣልኝ ሲሆን ከሱ ጋራ
አሜን ኢየሱስ አይንትና ዝኸበትካ ኢየሱስ ካብ ድቕድቕ ጸልማትና ብርሃን ዘተኻ ኢየሱስ እልልታ ዘለዎ ነዚ ኢየሱስ እዚ ምስጋና ዘለዎ ነዚ ኢየሱስ እዚ አምልኾ ዘለዎ ነዚ ኢየሱስ እዚ አሜን የስ ሪከለሪ ተመስገን አባ ተመስገን አባ አሜን መንፈስ እግዚአብሔር አማከልና አሜን ጌና ክንዓይና ጌና ክንፍታሒና ጌና ከነገልግሊና ጌና ከነመለኺና አሜን ቅድሚ ወርሓ ቢሉ ይኸውን ሓደ ቃል የነብብ ነይረ እሞ እዚያ መዝሙር እዚኣ ክዝምር ኣለኒ ኢለ ሓሲበ ማለት እዩ እና ኣብ ካልኣይ ነገስት ዘሎ ኩላህና ንፈልጦ ታሪክ እዩ ናይ ኣካብ ጀዘብል ማለት እዩ ኤልዛቤል እና እንታይ ዝብል ዝገርም ማለት እዩ ናብ ጣዖታት ጥራይ ዘይኮነ እትያቶም ናብ ምንዝር ጥራይ ዘይኮነ እትያቶም ሲ ነቲ ናይ ኣምላኽ ሰብ ክሳዕ ዝርዕድ ክሳዕ ዝፈርሕ ሞት ክሳዕ ዝምነ ጌራቶ ሽዑ እግዚአብሔር ታይሉ በቃ ሰራዊት ከተንስያነ ንዓይ ዝኾኑ 7,000 ንበዓል ዘይሰገዱ ከተንስየ ቃል ኣምላኽ ብዛዕባ እዚኦም ሰራዊት ክዛረብ ከሎ እንታይ ዝብሎም መዝሙር ዳዊት 149 እንታይ ኢልና ኣሎ ንሳቶም ኣብ ኣሕዛብ ሕነ ንምፍዳይ ህዝብታት ከዓ ንምቕፃዕ ንነገስታቶም ብሰንሰለት ንኽቡራቶም ብመቁሕ ሓፂን ንምእሳር ነቲ ጽሑፍ ፍርዲ ኣብ ኣታቶም ክፍጽሞስ ምስጋና እግዚአብሔር ኣብ ጎረሮኦም እዩ ክልተ ዛፉ ሰይፍ እውን ኣብ ኢዶም ይኹን እዚ ንኹላቶም ቅዱሳኑ ክብሩ እዩ ሃሌሉያ ኢሉሾ አሜን ሃሌሉያ አሜን ሃሌሉያ አሜን እና የሆም ናፍቲ ገዛ መስከረ ናፍቲ ዝነበረቶሲ ተዋሂላ ተቆኒናት ብፍንስትራ ኸጥም ጸኒሓት መን ኣሎ ምሳይ ኢሎም ሸ መን ኣሎ ምሳይ ከም ዝናተይ ቅንዓት ዘለዎ ከም ዝናተይ ቅንዓት ቀንዩ ዘሎ ኣብ ሰረገላ ቅንዓት እግዚአብሔር ዝቕመጥ መን ኣሎ ምሳይ ሸ አጽድፎማ አሜን ኣብ በረኽቲ ይግባኒ ጀዘብል ኖ ንስኻትኩም ኣብ በረኽቲ ንሳብ መሬት አሜን የስ ስለዚ መን ኣሎ ምሳይ ክልና ዝብሪና መን ኣሎ ምሳይ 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 እንደገና መን ኣሎ ምሳይ መን ኣሎ ምሳይ መን ኣሎ ምሳይ ኣብ ሰረገላ ቅንዓት እግዚአብሔር ዝተወደደ ፈጺሙ ልቡን ኣምለኹ ዝጨከነ ኣብ ሰረገላ ቅንዓት እግዚአብሔር ዝተወደደ
تسلالعو زلمدن لو زلمدني زلمدن لو زلمدني زلمدن لو زلمدني بس عندبت زلمدني زلمدن لو زلمدني زلمدن لو زلمدني زلمدن لو زلمدني أبكمي زلاتي زلمدني زلمدن لو زلمدني كونتات كيري زلمدني زلمدن لو زلمدني يس زلمدن لو آمين آمين منفس እግዚአብሔር አለ በዝማከል አሜን ንሱ መስመጣ ሕቶታት አብያለሁ ሕቶታት አለ የለን እግዚአብሔር መስመጣ ሕቶታት የለን ንሱ መስግለት ሕቶታት አብያለሁ ንሱ መስግለት ሕቶታት አብያለሁ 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 ሕቶታት አብያለሁ ታታቤሎ አቤሎ አቤሎ ሕቶ ታታቤሎ ንሱ ምስግለት ሕቶ ታታቤሎ ንሱ ምስግለት አንበሳን ማሕሲን ሓደ it doesn't matter መንበሳት ሰላልዑን ማሕሰት ሰላልዑ ንሱ ምስግለት ሕቶታት የለን ንሱ ምስግለት በማከል ባሕር ክትሓልፍ ትኽእል ኢኻ ንሱ ምስግለት yes ናትካ ቪዥን ናትካ ነገር ክኸውን ይኽእል آمين. سلز عين فرحنينا. كاب جيزابل عين فرحنينا. كاب كنتات عين فرحنينا. كاب نجارات عين فرحنينا. كاب تزجر من نجار. أما إيت نبيات زغطة لسه. صباح كم زحجي. كم زي جبور نظام مالك تزيام مس محلات الأسهادين. He knows كوزا ما مالك تزيام existent كم زي كون. أبي لو دازيم اللي سيلو خشك على اللهم كله كو he knows. but you see لو ما عندك المنفس እግዚአብሔር አለ ስለዚህ ሕቶታት የለን ሕቶታት ዝባል የለ አሜን አሜን ጌታ ይባርክ